አመጻጻ ሃይማኖታት ኣብ መረብ ምላሽ ህዝቢ መረብ ምላሽ ናይ ሎሚ ድማ ኤርትራ ኣዝዩ ስልጡን ዝኾነ ክብርታትን ባህላዊ ልምድታትን ዝነበሩ ህዝቢ ዝነበረ ንነዊሕ ዘመናት ድማ መሰረት መንነቱን ዝኾነ ባህሉን ክብርታቱን ዓቂቡ ዝጸንሐ ህዝቢ እዩ። ኣብ ውሽጢ ሕብረተሰብ ኤርትራ ድማ ንናቶም ቋንቋን ኣነባብራን ዘለዎም 9 ብሄራት ኣለዉ። ህዝቢ ኤርትራ ካብቶም ቀዳሞት ንእምነት ክርስትና ብዓብዩ ድማ እምነት ምስልምና ብመንገዲ ሰሓባ ዝተቐበለ ህዝቢ ምዃኑ ይፍለጥ። ቅድሚ ኤውሮጳዊ መግዛእቲ ማለት ቅድሚ መግዛእቲ ጣልያን ኣብ ምድረ ባሕሪ ሃይማኖታት ክርስትናን እስልምናን ቅድሚ ነዊሕ ዝሰረፁ እምነታት እዮም ዝነበሩ። ኦርቶዶክስ ተዋህዶ ሃይማኖት ኦርቶዶክሳዊት ተዋህዶ ቤተክርስቲያን ኤርትራ ማለት ኣብ 330 ዓመተ ምህረት በሐዋርያዊ ስብከት ቅዱስ ፍረሚናጦስ አቡነ ሰላማ አባ ከሳቴ ብርሃን ወግዕ ዝተመስረተት ኦርቶዶክሳዊት ቤተክርስቲያን ኤርትራ ናታፍሉይ ናይ ዘመን አቆጻጽራን ነገዛ ርሳ ፊደላትን ዘለዋ ሃብታም ታሪኽ ዘደነቁ ገዳማትን አድባራትን ዋጋ ዘይሽንሸን ቅርስታት ማዕልያ ዘይብሎም ብራናዊ ጽሑፋትን ዓቂባ ዝጸንሐት ታሪኻዊት ቤተክርስቲያን ኣብ ታሪኽ ህዝቢ ኤርትራ ድማ መንፈሳዊ፣ ባህላዊ፣ ማሕበራዊ፣ ቁጠባዊ፣ ስነፍልጠታውን ሃብታም አበርክቶን ሰፊሕ ተሳትፎን ጸኒሕዋን ኣሎን። ኦርቶዶክስ ተዋህዶ ሃይማኖት ወግዒ ኣብ ምድሪ ሓበሻን ኤርትራን መንገዲ ቅዱስ ፍረሚናጦስ አቡነ ሰላማ አባ ከሳቴ ብርሃን እዩ ወግዕን ብዕልን ዝኣተወ። ቅድሚ እዋን እዚ ካብ ዘመነ ሐዋርያት ማለት ቀዳማይ ዘመናት ሒዙ እምነት ክርስትና ኣብ ምብራቕ ኣፍሪቃ ሓሊፉ ይስበኽ ነይሩ እዩ። ካብ ግዛተ ሮማ ብንግድን መገሻን ዝመጹ ዝነበሩ ቀዳሞት ክርስቲያን እውን ወንጌል ይስበኽን ኣብ ኤርትራን ከባቢኣን ድማ ተለሚዱ ከም ዝነበረ ይፍለጥ። ብተወሳኺ ኣብቲ እዋን ዝነበራ ዓበይቲ ከተማታት ወደባዊት ናይ ንግዲ መዋፈሪትን ኣዱሊስ ከምኡውን ኣኽሱም እምነትን ስርዓትን ክርስትና ዝኽበረሉ ኣብያተ ጸሎት ነበሩ። ኣብ ኣዱሊስ መጠራ ብቑዕታ ካብ ዝተረኽቡ ናይቲ ዘመን ንጉስ ሮማ ዝነበረ አንጦኒዮ 138 ስጋብ 161 ዓመተ ምህረት ስም ዝተጻሕፎ ናይ ወርቂ ገንዘብ ነዚ ዘራጉድ እዩ። ብተወሳኺ ካብ ሶርያ ዝመጸ ናይ እምነት ክርስትና ናውቱን ብቑዕታ ተረኺቡ እዩ። እዞም ርኽበታት ገለ ክፋል ህዝቢ ኤርትራ ክርስትና ቀዲሙ ተቐቢሉ ከም ዝነበረ ይብሩ። ቅዱስ ፍረሚናጦስ አባ ሰላማ እምበኣር እምነት ኦርቶዶክስ ተዋህዶ ዕላውን ወግዓውን ክኸውን ኣብቲ እዋን ናይቲ ህዝቢ ሃይማኖት ክኸውን እዮም ዝገበሩ። ታሪኽ አቡነ ሰላማ ዝትረኽ መጽሓፍ ከም ዘረዳእና እምበኣር አባ ሰላማ ቀዲሞም ኣብ መሬት ሓበሻ ነዊሕ ተቐሚጦም እምባሮም ድሒሮም ናብ እስክንድርያ ከም ዝኸዱ ይሕብር። ኣብ እስክንድርያ ጳጳስ ዝነበሩ ንኣባ አትናቴዎስ ረኺቦም ድማ ህዝቢ ሓበሻ ብዘይ ጳጳሳትን ኣቕሽሽትን ብክርስትና ኣሚኑ ዝርከብ ህዝቢ ምዃኑ ገለጹሎም። አቡነ አትናቴዎስ ድማ ንቅዱስ ፍረሚናጦስ ብጵጵስና ሸይሞም ብዓቢ ክብሪ ኣፋለዎ። መንፈሳውያን መጻሕፍትን ስንክሳራትን ኦርቶዶክሳዊት ቤተክርስቲያን ከም ዝገልጽዎ እቲ እዋን ብዘመነ መንግስቲ ኣብርሃን ኣጽብሓን ከም ዝነበረ ይትርኹ። ኣብ መሬት ሓበሻ ምስ በጽሑ ድማ ኣብ ኩሉ ቦታታት ክርስትና ብሰላም ሰበኹ እሞ በዚ ድማ አቡነ ሰላማ ተባሂሎም ተጸውዑ። አቡነ ሰላማ ኣብ ግብፂ እስክንድርያ 5 ዓመት ጸኒሖም ማዕርጎም ጵጵስና ተሾሞም ንኤርትራ ዝመጹ። ካብ መሬት ሱዳን ጀሚሮም ስብከታቶምን ትምህርቶምን ናሃቡ ኣብ ሰሜን ኤርትራ ምስ በጽሑ ነዊሕ ብምጽናሕ ብዝግባእ እምነት ክርስትና ኣተኣታተው። በዛ ኣገባብ ድማ እምነት ኦርቶዶክሳዊ ተዋህዶ ሃይማኖት ብዕላውን ዓብላልን ሃይማኖት ክሳዕ ዝኸውን ኣብ መላ ሃገርና ዞሩ ጳጳሳት እናሾሙ ነፍሲ ወከፍ ዓዲ መራሒ ሃይማኖት ቤተክርስቲያንን ክህልዎ ካብኡ ሓሊፉን ነፍሲ ወከፍ ስድራ ቤት ኣበ ነፍሲ ክህልዎ ብሰፊሕ ሰርሐሉ። ሃይማኖታውያን መጻሕፍቲ ናይ ጸሎት መጻሕፍትን ድማ ብዝተሓጋገዝቶም ኮይኖም ካብ ቋንቋ ግሪኽ ናብ ቋንቋ ግዕዝ ተርጎሙ። ቋንቋ ግዕዝ ድማ ካብቲ እዋናት ሒዙ ብዝለዓለ ናይ ኦርቶዶክስ ሃይማኖት ቋንቋ እናኾነ መጸ። ኣብ ኤርትራ ኣብ ዝተፈላለየ ከባቢታት ክሳዕ ሎሚ ብስም አቡነ ሰላማ ዝፍለጥ
ዓድታትን ገዳማትን ድማ መርኣያ ንሶም ኣብ ምስፋሕፋሕ ተዋህዶ ዝገበሩ ኣስተዋጽኦ እዩ። ድሕሪ ኣቡነ ሰላማ ዝነበረ ዘመናት ብዙሓት መነኮሳትን ሰበኽትን ናብ ኤርትራ ከም ዝመጹን እምነት ክርስትና ከም ዝሰበኹን ገዳማት ከም ዝመስረቱን ኣብ ታሪኽ ተዋህዶ ሃይማኖትን ታሪኽ ገዳማትን ሰፊሩ ይርከብ። ካብዚኦም ኣባ ዮሐንስ፣ ኣባ ሊባኖስ መጣዕ ተጠቀስቲ እዮም። ኣባ ዮሐንስ ቀዲሞም ብምምጻእ ከም ገዳም ደብረ ሲና ዝኣመሰለ ገዳም ማሕደረ መነኮሳት ንክኸውን ዝገበሩ ክኾኑ ከለዉ ኣባ ሊባኖስ መጣዕ ድማ ገዳማት ኣቡነ ሊባኖስ መጣዕ ኣብ ቡሕጫዓ ስጋብሎሚ ብእንዳ መጣዕ ዝጽዋዕ ገዳም ደብረ ወርቅን ሃመን ዝበሃሉ ገዳማት ዝመስረቱ እዮም። እዚ ጥንታዊ ሃይማኖት ኦርቶዶክስ ተዋህዶ እምበኣር ብኸምዚ ኣገባብ ኣብ ሃገርና ተኣታትዩ ከም ዘስፋሕፈሐ ብዙሓት ተኸተልቲ ዘለዎ እምነት ኮይኑ ከም ዝቐጸለን ክንርዳእ ንኽእል።